ካብ 1995 ጀሚሩ ኣሜሪካ በብዓመቱ ከተካይዶ ጽንሐት ሎተሪ ግሪን ካርድ ወይ ብልሙድ ዲቪ ተባሂሉ ጽዋዕ መደብ በትእዛዝ ዶናልድ ትራምፕ ከም ዘቋረጸቶ ተገሊጹ። ኣብ ዝሓለፈ ሰሙን ኣብ ዩኒቨርሲቲ ብራውን ብዝተፈጸመ ጃምላዊ ተኽሲ ክልተ ሰባት መቕታሎም ስዒብ እዩ ፕሬዚደንት ኣሜሪካ ዶናልድ ትራምፕ ነቲ ፕሮግራም ከቋረጽ ኣዚዙ ዘሎ። እቲ መጥቃዕቲ ብምፍጻም ዝተጠርጠረን ትማሊ ሐሙስ ሞይቱ ዝተረኽበን ፖርቱጋላዊ ዜጋ ኣብ 2017 ዲቪ ድሕሪ ምዕዋቱ ናብቲ ሃገር ኣትዩ قوام منبر فقاد ወይ ቀጠልያ ካርድ ከም ዝረኸበ ይዝፍለጥ። ጸሓፊ ክፍሊ ውሽጣዊ ጸጥታ ክሪስቲኖኦም ድሕሪ ሕጂ ኣሜሪካውያን በዚ ዝስካሕክሕ መደብ ከም ዘይጎድኡ ንምርግጋጽ እቲ መደብ ቪዛ ብትእዛዝ ዶናልድ ትራምፕ ንግዚኡ ተቋሪጹ ኣሎ ኢላ። እቲ ወዲ 48 ዓመት ክላውዲዮ ኔቬስ ቫላንቴስ ዝተባህለ ፖርቱጋላዊ ጥርጡር መጀመርታ ናይ ሶምኒዮ ንፕሮፌሰር ኢንስቲትዩት ቴክኖሎጂ ማሳቹሴትስ ኑር ሉረር ቀቲልዎ ዝብል እምነት ከም ዘሎ ሰብ መዚ ዝገልጹ። ዲቪ ሎተሪ ዓመታዊ 50,000 ቪዛ ንዜጋታት ናይተን ኣብ ኣሜሪካ እኹል ቁጽር ስደተኛታት ዘይብለን ሃገራት ክወሃብ ከፍቅድ ዝጸንሐ መደብ እዩ። እዚ ድማ ዜግነት ኣሜሪካ ንምርካብውን መንገዲ ዘጣጥሕ ኮይኑ ይጸኒሑ። ዶናልድ ትራምፕ ቅድሚ ሕጂ ኣብ ከተማ ኒውዮርክ 8 ሰባት ብሓንቲ ናይ ጽዕነት መኪና ብዝተፈጸመ መጥቃዕቲ ድሕሪ መቕታሎም ነቲ መደብ ንምቁራጽ ተቓሊሱ ከም ዝነበረ ክርስቲኒኦም ማሕበራዊ መራኸቢታት ገሊጻላ። እቲ በዚ ፕሮግራም ኣብ 2017 ናብ ኣሜሪካ ዝኣተወ ቀትለት ፈጺሙ ወይ ተረኺቡ ዘሎ ክላውዲዮ ኔቬስ ቫላንቴ ኣብ ሳሌም ኒው ሃምስፌር ኣብ ዝርከብ መኽዘኒው ሞይቱ ምስተረኽበ ድሕሪ ሒደ ሰዓታት ዶናልድ ትራምፕ ነዚ ናይ ዲቪ መደብ ኣጊድዎ ዘሎ። ብመሰረት ፖሊስ ኣውፂዎ ዘሎ መግለጺ ድማ እቲ ጥርጡር ባዕሉ ብዝተኮሶ ጢት ህይወቱ ከም ዝሰኣነ ይሓቢር ዘሎ። ፖሊስ ካብ ህዝቢ ዝረኸቦ ሓበሬታን መርትዖታት ቪድዮን ብምጥቃም መርመርቲ ናብታ ዝተኻረየት መኪና ብምልኣኽ መንነት እቲ ጥርጡር ከለልዩ ከም ዝኽኣል ይሕብሩ። ንሽዱሽተ መዓልታት ክድለ ድሕሪ ምጽንሑ ድማ ርእሱ ኣብ ጥቓ ሓደ ሻንጣን ክልተ ኣጽዋርን ይተረኺቡ። ኣብ ጥቓ ኣብ ዝነበረት መኪና ዝተረኽበ መርትዖታት ምስቲ ካብ ዩኒቨርሲቲ ብራውን ዝተረኽበ መርትዖታት ዝሰማማዕ ምዃኑ ዋና ኣኽባሪ ሕጊ ሮድ ኣይላንድ ዝኾነ ፒተር ኖሮናሃ ገሊጹሎ። እዚ ፖርቱጋላዊ ዜጋ ኣብቲ ውሩይ ዩኒቨርሲቲ ብራውን ብፊዚክስ ዶክተሬት ይመሃር ከም ዝነበረ ፕሬዚደንት እቲ ዩኒቨርሲቲ ክሪስቲና ፓክሰን ገሊጻ። ነሳ ወሲኻ ኣብዚ እዋን እዚ ምስቲ ዩኒቨርሲቲ ዝኾነ ርክብ ከም ዘይብሉ ሓቢራ። ንወዲ 47 ዓመት ፕሮፌሰር ኢንስቲትዩት ቴክኖሎጂ ኑ ኦፍ ጎሜስ ላውሮ ብሶንዩ ኣብ ገዙ ብጢት ከም ዝቆተሎ ሰብ መዚ ዝኣምኑ። ክልቲኦም ሰባት ኣብ መወዳእታ ተስዓታት ኣብ ፖርቱጋል ኣብ ዝርከብ ዩኒቨርሲቲ ብሓባር ከም ዝተማሃሩ ፖሊስ ይገልጽ። ሰብ መዚ ጠንቂ ናይ ክልቲኡ መጥቃዕቲ ኣየነጸረን ኣሎ። ኣሜሪካ ካብ 1995 ጀሚራ ብመደብ ዲቪ ሎተሪ ኣቢላ ብብዝሒ ስደተኛታት ናብቲ ሃገር ክኣትዉ ክትፈቅድ ጸኒሓ እያ። እንተኾነ ሕጂ መመልከቲ ገደብ ግዜ ዲቪ 2027 ተደናጉ እዩ ዘሎ። ኣብዚ ናይዚ ዓመት መደብ መመልከቲ $1 ክኸፍሉ እዮም ተባሂሉ እኳ እንተነበረ ብዛዕባ እቲ ምድጓይ ይኹን እቲ ክፍሊት ግን ወግዓዊ መግለጺ ኣይተዋህበን። ከም ዝፍለጥ ብዙሓት ኤርትራውያንን ኢትዮጵያውያንን ብመንገዲ ዲቪ ሎተሪ ብዝረኸቡ ዕድላት ናብ ኣሜሪካ ክኣትዉ ክኢሎም እዮም። ፕሬዚደንት ሃገር ሶማል ሐሰን ሼክ መሐሙድ ናብ ኢትዮጵያ ዕላዊ መብጻሕ ይገብር ኣሎ። ፕሬዚደንት ሃገር ሶማል ሐሰን ሼክ መሐሙድ ኣብ ኢትዮጵያ ዕላዊ መብጻሕ ይገብር ከም ዘሎ ብመንገዲ ዕላዊ ማዕከናት ኢትዮጵያ ተዘርጊሑ ዘሎ ኮይኑ እቲ መብጻሕ ድማ ናይ ሓደ መዓልቲ ምዃኑ እውን ተገሊጹሎ። ፕሬዚደንት ሃገር ሶማል ሐሰን ሼክ መሐሙድ ናብ ኢትዮጵያ ኣብ ዝኣተወሉ ብቐዳማይ ሚኒስትር ኢትዮጵያ ኣብይ ኣሕመድ ናይ ምቕባል ስነ ስርዓት ክግበረሉ እንከሎ ምስቲ ቀዳማይ ሚኒስትር ድማ ኣብ ክልተኣዊ ዝምድናን ዞባዊ ምትሕብባርን ዘተኮረ ዝርብ ከም ዘካየደ እውን ብወገን ናይ ኣብይ ኣሕመድ ማሕበራዊ ገጻት ኢንተርኔት ወፂ ዘሎ ዜና ተገሊጹ። ኣብቲ ዜና እቲ ርክብ ሃናጺ ከም ዝነበረን ክልተኣዊ ዝምድናታት ክልቲአን ሃገራት ብዝሓየለ መልክዕ ንኽቕጽሉ ተሰማሚዖም እዩ ዝብል። ኣብ መንጎ ኢትዮጵያን ሶማልን ኣብዚ ዝሓለፈ ቀረባ ሰሙናት በተደጋጋሚ ብመንገዲ ላዕለወ ሰበስልጣን ርክብ ክግበር ጸንሐ ኮይኑ ኣምባሳደር ኢትዮጵያ ኣብ ሶማል ምስ ሚኒስተር ወጻኢ ጉዳያት ሶማል ዓብዲ ሰላም ዓብዲ ዓሊ ርክብ ገይሩ ዝተዛተየ ኮይኑ ኣብቲ ርክብ ድማ ኣብ ወፍሪ ኣብ ንግዲ ኣብ ቆጠባዊ ምዕባለ ከምኡ ድማ ኣብ ምክልኻል ስግር ዶብ ገበናት ንኽተሓባበሩ ስምምዕ ተገይሩ ነይሩ እዩ። ከም መቐጸልታ ናይቲ ኣብ መንጎ ላዕለወ ሰበስልጣን ክልቲአን ሃገራት ዝተገብረ ርክብ እዩ ከዓ ሕጂ መራሕቲ ክልቲአን ሃገራት ኣብ ኣዲስ ኣበባ ናይ ሓደ መዓልቲ ኣብ ጸንሕ ዑደት ፕሬዚደንት ሃገር ሶማል ሐሰን ሼክ መሐሙድ ትዝርብ ኣካይዶም ዘለዉ።
ኣብ ኤርትራ መብጻሕ ዘካየደት ሚኒስተር ወጻኢ ጉዳያት ሃገረ ሽወደን ሚኒስተር ማሪያ ማልመር ስቴነርጋርድ ምስ ላዕለወ ሰበስልጣን ኣብ ዝገበረቶ ርክብ ብዛዕባ እቲ ካብ 2001 ናትሒዙ ኣብ ማሕየር ዘሎ ሽወደናዊ ኤርትራዊ ጋዜጠኛ ዳዊት ኢሳቅ ሕቶ ከም ዘቕረበትን ከም ዝተዘራረበትን ገሊጻ ንሳ ንኣጃንስ ፍራንስ ፕረስ ኣብ ዝሃበቶ ሓበሬታ ብዛዕባ ዳዊት ኢሳቅ ዝኾነ ዝተቐየረ ሓድሽ ሓበሬታ ኣይተወሃብናን ብሂወት ከም ዘሎ ኢና እንፈልጥ ኣንጻር ናይዚ ዝኾነ ሓድሽ ሓበሬታ ኣይተወሃብናን ኢላ ኣብቲ ምስ ሰበስልጣን ኤርትራ ዝገበረቶ ርክብ ከዓ ናጻ ምልቃኦ ክሳብ ክንደይ ኣገዳስነት ከም ዘለዎ ከም ዝተዘራረበት እያ ሓቢራ ዘላ ብዛዕባ መብጻሕ ናይዛ ሚኒስተር ወጻኢ ጉዳያት ኣመልኪቱ ቀዳማይ ሚኒስተር ሽወደን ኣብ ብራስለስ ኣብ ርእሰ ከተማ ቤልጅየም ኣብ ዝነበረ ኣኼባ ሕብረት ኤውሮጳ ንጋዜጠኛታት መብርሂ ኣብ ዝሃበሉ እዋን ሕቶ ምስ ቀረበሉ ኣብ ዝሃቦ ግብረ መልሲ ሓያለ ዞባዊ ጉዳያትን ኣገደስቲ ክልተኣዊ ጉዳያትን ኣለዎ ኩሎም ድማ ክዝረበሎም ይድሕሪ ምባል ብዛዕባ ዳዊት ኢሳቅ መስተሓተተ ድማ እወ ብዛዕባውን ክዝረበሉ ይክብል ሓቢሩ ነይሩ ስድራቤት ዳዊት ኢሳቅ ድማ ብዛዕባ መብጻሕ ናይታ ሚኒስተር ጉዳያት ወጻኢ ኣቐዲሙ ከም ዝተሓበራ ማዕከና ዜና ሽወደን ኣባላት ናይታ ስድራ ብምጥቃስ ጸብጺበን እየን ብስጉምቲ ናይታ ሚኒስተር ከም ዝተሓጎሱ ዝገለጹ ኣባላት ስድራቤት ዳዊት ኢሳቅ ንዓና እቲ መብጻሕ ዕውት ዝኸውን ኣቦና ክፍታሕ እንተኽኢሉ ጥራዩ ከም ዝበልውን እቲ ሓበሬታ ናይ ማዕከና ዜና ሽወደን ይገለጽ ዲፕሎማስያዊ ዝምድና ሽወደንን ኤርትራን ንዓሰርታት ዓመታት ብሰንኪ ጉዳያት ሰብኣዊ መሰላት ሓርፊፉ ምጽንሑ ይፍለጥ ብፍላይ ናይቲ ልዕሊ 24 ዓመታት ኣብ ማሕየር ተሰዊሩ ዘሎ ጋዜጠኛ ዳዊት ኢሳቅ እውን ቀንዲ ካብቲ ንክልቲአን ሃገራት ከሳሕብ ዝጸንሐ ጉዳዩ ሓደ ካብ መሰረተ ጋዜጣ ሰቲት ዝነበረ ዳዊት ኢሳቅ ናይ ክልቲአን ሃገራት ዜግነት እዩ ዘለዎ ሽወደን ኣብ ዝተፈላለዩ እዋናት ብዛዕባ ሃልዋቱ ክትሓትትን ንኽፍታሕ ጻዕርታት ከተካይድን ጸኒሓ እያ ኣብ ዝሓለፈ ቀረባ መዓልታት ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ማርኮ ሩቢዮ ምስ ቀዳማይ ሚኒስተር ኢትዮጵያ አብይ አሕመድ ኣብ ዝገበሮ ናይ ቴሌፎን ርክብ ኢትዮጵያ ኣብቲ ኣብ ቃዛ ሰላም ንምውሓዝ ዝዋፈር ኣህጉራዊ ጸጥታዊ ሓይሊ ሰራዊታ ከተበርክት ሕቶ ከም ዝቐረበሉ ክልተ ናይ ሃገራት ምዕራብ ዲፕሎማስያኛታት ከም ዝሓበሩ እስራኤላዊት ማዕከን ዜና ታይምስ ኦፍ እስራኤል ገሊጻላ ከም ዝፍለጥ ትራምፕ ዘዳለዎ ኣብ መንጎ ሓማስን እስራኤልን ምቁራጽ ተውሳኺ ክግበር መሰረት ዝኾነ መደብ ካብ ዝተፈላለየ ሃገራት ተዋጽኦ ኣህጉራውያን ናይ ጸጥታ ሓይልታት ኣብ ቃዛ ክዋፈሩ ቃዛ ክሳብ ትህነጽ ድማ ከምኡ ድማ ሓማስ ኣጽዋሩ ክሳብ ዘወርድ ኣብቲ ወሽመጥ ክዋፈሩ እዩ መደብ ተታሒዙ ዘሎ ይኹን እምበር ዶናልድ ትራምፕ ኣብዚ ኣህጉራዊ ሓይሊ ሰራዊተን ዘካትተ ሃገራት ክሳብ ሕጂ ከም ዘይረኸበ ዘሎ ዝፍለጥ ኮይኑ ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ ድማ ምስ ቀዳማይ ሚኒስተር ኢትዮጵያ አብይ አሕመድ ኣብ ዝገበሮ ርክብ ኢትዮጵያ ኣብዚ ኣህጉራዊ ሓይሊ ሰራዊታ ንኽተዋፍር ሕቶ ከም ዘቕረበሉ ሕጂ ወፂ ዘሎ ሓበሬታ ዝገልጽ ይኹን እምበር ብመሰረት እቲ ወፂ ዘሎ ዜና ኢትዮጵያ ነዚ በኣሜሪካ ዝቐረበላ ኣብ ቃዛ ሰራዊታ ከተዋፍር ዝብል ሓሳብ ብዝምልከት እንታይ ገብረ መልሲ ሂባ ዝፍለጥ ነገር የለን ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም